ሰላም ሰላም ተኸታተልቲ መደብ ናይ ቻነል፣ ከመይ ኣለኹም? ሰላም ክትህልዉ ምንዮተይ እዩ። ሕራይ እምበኣር ሎማዓንቲ ድማኒ ሓንቲ ትምህርቲ ሒዘ መፅየ ኣለኹ። ንሳ እንታይ እያ ትብል? ምድማር ጉዚ። እንተኾነ ግን ትማሊ ጉዚ ተማሂርና ነርና፣ ሕጂ እውን ጉዚ ክንመሃር ኢና። እዚ ሒዘ መፅየ ዘለኹ ምኽንያት እንታይ እዩ? ኣብ ጉዚ ሰለስተ ዓይነት ጉዚ ከም ዘለውና ክንመሃር ስለ ዝደለኹ እየ። ንሶም እንታይ እዮም? ሓደ ግቡእ ጉዝን ዘይግቡእ ጉዝን ሕውስዋስ ጉዝን ዝበሃሉ ጉዝታት ከም ዘለውና ማለት እዩ። ስለዚ ትማሊ ኣብ ዝሓለፈት ትምህርተይ ግቡእ ጉዚ ትምህርቲ ተማሂርና ነርና። ሕጂ ድማ ዘይግቡእ ጉዝን ሕውስዋስ ጉዝን ሓዊስና ንሰለስቲኦም ብሓደ ክንሪኦም ኢና ማለት እዩ። ስለዚ ሓንቲ ቁፅሪ ሒዘ መፅየ ኣለኹ። ንኣብነት ቁፅሪ 1 እዚኣ እንታይ ክብላ እየ? ግቡእ ጉዚ እያ። ብኸመይ ግቡእ ጉዚ ኢለያ ንዝብል ሕቶ ድማኒ እንታይ ማለት እዩ? ግቡእ ጉዚ ዝበሃል ኩሉ ግዜ እቲ ላዕለዋይ ቁፅሪ ካብ ታሕተዋይ ቁፅሪ ዝንእስ ምስ ዝኸውን ኩሉ ግዜ እንታይ ይበሃል? እዚ ግቡእ ጉዚ ኢልና ንፅውዖ ወይ ከዓ ኣብ እንግሊሽ ፕሮፐር ፍራክሽን ንብሎ ማለት እዩ። ስለዚ ነዚኣ ንቕድም ክንሰርሓ ኢና። ሕራይ ነዚኣ ክንሰርሓ ከለና እንታይ ኢና ንገብር? ልክዓ ከምታ ትማሊ ዝተምሃርናያ እንታይ ክንገብር ኢና? ነዞም ቁፅሪ 5ን ቁፅሪ 7ን ሓደ ቁፅሪ ክመቕለለይ ዝኽእል ከናድየ ማለት እዩ። ስለዚ ነዚኣ እንታይ ክገብር እየ? ብኸመይ ክንረኽባ ንኽእል ነዚኣ? ነዚኣ ብክልተ ኣገባብ ክንረኽባ ንኽእል ኢና። ሓንቲ ኣገባብ ነዞም ቁፅሪ 5ን ቁፅሪ 7ን ሓደ ቁፅሪ ንክልቲኦም ክመቕለልና ዝኽእል ነናዲ። ነዚ ክንገብር ከለና ግን ክልተ ኣገባብ ክንጥቀም ንኽእል ማለት እዩ። ሓንቲ ኣገባብ እንታይ ኣላ? ንኣብነት 5ን 7ን ኣለውና ኣብዚኣ። ነዚኣቶም እንታይ ንገብር? ከክንድኦም እንዳደመርና ውፅኢት እንዳረኸብና ንኸይድ ማለት እዩ። ንኣብነት እንታይ ማለት እዩ? እዚ 5 ኣለና፣ ተደመሮ 5 ይብል 10፣ ተደመሮ 5 15፣ ተደመሮ 5 20፣ ተደመሮ 5 25፣ ተደመሮ 5 30፣ ተደመሮ 5 35፣ ተደመሮ 5 40። ከምዚኣ ገይረ ነዚኦም ከምዚኣ ገይረ ይዝርዝራ። ን7 ከዓ ከምኣ ገብሮ። 7 ተደመሮ 7 14፣ ተደመሮ 7 21፣ ተደመሮ 7 28፣ ተደመሮ 7 35፣ ተደመሮ 7 42 እንዳበልኩ ከምዚ ገይረ ይፅብፅብ። ስለዚ ኣብዚኣ ሕጂ እንታይ ክረክብ ስለ ዝደለኹ እየ? ን7ን ን5ን ሓደ ቁፅሪ ክመቕለለይ ዝኽእል ካብዚኦም እቲ ዝነኣሰ ብሓደ ተራኺቦም ዘለዉ የናዲ ማለት እዩ። ስለዚ ኣብዚኦም ኣብ መንጎ 7ን 5ን ሓደ ቁፅሪ ኣብ መንጎኦም ተረኺቡ ዘሎ እቲ ዝነኣሰ ቁፅሪ ክንቅፅል ንኽእል ኢና። ስጋብ ኔው ክንበፅሕ ንኽእል ኢና። ግን ሓደ ቁፅሪ ዝተረኸበ ኣለና። መን ይሱ? እዚ 10፣ 15፣ 20፣ 25፣ 30፣ 35፣ ኣብዚ 14፣ 21፣ 28፣ ኣብዚኣቶም ክሳብ እዚኦም ዝተራኸቡ የብልናን። ካብኡ ንድሓር ግን እንታይ ኣለና? 35 ኣብ መንጎኦም ተረኺቡ ኣሎ ማለት እዩ። ስለዚ ነዚኣቶም ንክልቲኦም ሓደ ቁፅሪ ክመቕሎም ዝኽእል እንታይ ገብር? 35 ምዃኑ ይፈልጥ ማለት እዩ። ስለዚ በዚኣ ሓንቲ ገባብ ክረኽባ ይኽእል። እታ ካልኣይቲ ገባብ እውን ኣላትና። እታ ካልኣይቲ ገባብ እንታይ እያ? 5 ኣብዚኣ ፅሕፎ፣ 7 ከዓ ኣብዚኣ ፅሕፎ። ነዚኣቶም ሕጂ እንታይ ንገብር? ንመቕሎም። እዚኣቶም ንመቕሎም። ከመይ ገርና ንመቕሎም ንዝብል ንርኢ ኢና። ሕራይ ካብዚኣቶም ሓደ ቁፅሪ ንሓደ ቁፅሪ ክመቕሎ ዝኽእል ወይ እውን ክልቲኦም ንሓደ ቁፅሪ ክመቕሎ ዝኽእሉ ነናዲ። ስለዚ እንታይ ንገብር? ብክልተ ንጅምር። 5ን 7ን ብዘይተርፍ ክኾን ኣሎ። 5ን 7ን ክመቕልዎ ክእሉ ድዮም? ንክልተ ኣይመቕልዎን። ንሰለስተ ኸ ክልቲኦም ክመቕልዎ ክእሉ? ኣይመቕልዎን። ንኣርባዕተ ኣይመቕሎን። ንሓሙሽተ ግን ክመቕለልና ዝኽእል ኣሎ። መን ኣለና? 5። ኣብዚኣ 5 ንፅሕፍ። ስለዚ 5 ን5 ዝተመቕሎ ንብል። ኣብዚኣ ክንደይ ኣለና? ሓሓዲኦም ንብል። 7 ግን ክመቕሎ ይኽእል ድዩ? ኣይክእልን። እንታይ ንገብር? ከሎ ነውርዶ 7። ስለዚ 7 ነውርዶ። እዚኣቶም መቒልና ኩላቶም ሓደ ሓደ ከነትርፎም ከም ዘለና ክንፈልጥ ይግባእ ማለት እዩ። ስለዚ እንታይ ንገብር? ሕጂ እውን መን ኣለና ዝምቀል ካብዚኣቶም? 7። ን7 ክመቕሎ ዝኽእል መን ኣለና ቁፅሪ? 2፣ 3፣ 4፣ 5፣ 6፣ መን ኣሎ? 7። 7 ጥራይ ዘሎ ማለት እዩ። ስለዚ 7 ን7 ክመቕሎ ክእል እዩ። ኣብዚኣ ን7 ንብል። 7 ን7 ሓሓዲኦም፣ ሓደ ከዓ ስለ ዘይመቕሎ ኣብኣ ከሎ ነውርዶ። ስለዚ እንታይ ንገብር? 5ን 7ን ኣለውና ማለት እዩ። ስለዚ 5ን 7ን እንታይ ንገብሮም? ነራብሖም ማለት እዩ። ኣራቢሕና ከዓ ውፅኢት ንረክብ። ስለዚ 5 ዝረብሖ 7 መን ኣለና ኣብዚ? 35። ስለዚ ን5ን ን7ን ቁፅሪ ክመቕለልና ዝኽእል መን ኣሎ ኢልና ምስ ንሓስብ ብክልተ ኣገባብ ክንረኽበን ንኽእል። እታ ሓንቲ በዛ ኣገባብ እዚኣ፣ እታ ሓንቲ ከዓ በዛ ኣገባብ እዚኣ ብዝሓፀረት ክንጥቀም ንኽእል ማለት እዩ። ስለዚ 35 ኣለና። ሕጂ ንቐፅል ስራሕና ማለት እዩ። 35 እንታይ ኢና ክንገብር? ኣብዚኣ ክንፅሕፎ ኢና ማለት እዩ። 35 ኣብዚኣ ፅሕፎ። 35 ከምዚኣ ገለ ፅሕፎ። 35 ሕጂ እንታይ ክገብር? ንሓሙሽተን ንሸውዓተን ክመቕሎም እዩ፣ ልክዕ ከምታ ትማሊ ዝተምሃርናዮ ማለት እዩ። ስለዚ 35 ዝተመቕሎ ንሓሙሽተ ንብል ክንደይ ክኸውን እዩ? ሸውዓተ። ሸውዓተ ሕጂ ኣብዚኣ ፅሕፋ እሞ ምስ እንታይ ክገብር እየ? ምስ ኣርባዕተ እየ ዘራብሓ ማለት እዩ። ስለዚ ሸውዓተ ዝረብሖ ኣርባዕተ ይብል። ክንደይ ክህበኒ እዚ? 28 ይህበኒ። ተደመሮ ኣብኣ ከለኹ የውርዳ። ንቕፅል ስራሕና። 35 ዝተመቕሎ ንሸውዓተ ይብል። 35 ንሸውዓተ ከ ክንደይ እዮም? ሓሙሽተ እዮም። ሓሙሽተ ከዓ ምስ መን ከራብሖ እየ? ምስ ሓሙሽተ ከራብሖ እየ ማለት እዩ። ስለዚ እዚ እውን ክንደይ ክህበኒ? 25 ክህበኒ እዩ። ሕጂ ስራሕና ንቕፅል። እንታይ ንገብር? 28 ተደመሮ 25 ንብል ማለት እዩ። ስለዚ 25 ተደመሮ 28 ክንደይ ክህበና እዩ? 53። 53 ኣብ ርእሲ ክንደይ? ኣብ ርእሲ 35 ማለት እዩ። ስለዚ እዚ ከዓ እንታይ ንገብሮ? እዚ ሕጂ ዘይግቡእ ጉዚ ኣሎ ንብል ማለት እዩ። ዘይግቡእ ጉዚ ክትመፅእ ክንሪኣ ስለ ዝኾንና ማለት እዩ። ምክንያቱ ላዕለዋይ ቁፅሪ ካብ ታሕተዋይ ቁፅሪ ይንእስ ኣሎ። ስለዚ ነዚኣቶም እንታይ ክንገብሮም ኢና? ስራሕና ክንቅፅል ኢና፣ ከነቃልሎም ኢና፣ ወይ እውን እቲ ላዕለዋይ ንታሕተዋይ ክንመቕሎ ኢና፣ ሙሉእን ተረፍን ገርና ድማ ክንፅሕፍ ኢና ማለት እዩ። ስለዚ እንታይ ክንገብር ኢና ኣብዚ? 53 ዝተመቕሎ ን35 ንብል ማለት እዩ። ስለዚ ክንደይ ክኸውን እዩ? ሓደ ሙሉእን 18 ርእሲ 35 ኢልና ድማ ከምዚኣ ገርና ስራሕና ንውድእ ማለት እዩ። ሕራይ፣ ካልኣይቲ ቁፅርና ድማ እንታይ እያ ትብል? ዘይግቡእ ጉዚ ትብል ከዓ ካልኣይቲ ትምህርትና ክንመሃር ኢና ማለት እዩ። ስለዚ ዘይግቡእ ጉዚ፣ ግቡእ ጉዚ ላዕለዋይ ቁፅሪ ካብ ታሕተዋይ ቁፅሪ ዝንእስ ክኸውን ኣለዎ ተማሂርና ነርና። ዘይግቡእ ጉዚ ድማ እቲ ላዕለዋይ ቁፅሪ ካብቲ ታሕተዋይ ቁፅሪ ዝዓቢ ምስ ዝኸውን ዘይግቡእ ጉዚ ኢልና ንፅውዖ፣ ወይ ከዓ ብእንግሊሽ improper fraction ኢልና ንፅውዖ ማለት እዩ። ልክዕ ነዚኣ እውን እንታይ ክንገብር ኢና? ከምዚኣ ኣብዛ ግቡእ ጉዚ ጌርና ዝረኸብናዮም እንታይ ኢና ክንገብር? ነዚ ንሰለስተን ንሓሙሽተን ሓደ ቁፅሪ ክመቕለልና ዝኽእል ቁፅሪ ነናዲ ኢልና ልክዕ ከምዛ ኣብዚኣ ዝሰራሕናያ ከምኣ ጌርና ኣብዚኣ እውን ክንረክብ ኢና ማለት እዩ። ሕጂ ንዓ እውን ምእንቲ ክትርዳእና እታ ኣሰራርሓ፣ እታ ኣረኻኽባኣ ልክዕ ከምኣ ጌርና ክንረኽባ ክንፍትና ማለት እዩ። ስለዚ ኣብዚ ኣለውና ምን ኣለና? ሰለስተን ሓሙሽተን ኣለውና። እታ ቀዳመይቲ ኣገባብ ይጥቀም ኣለኹ ማለት እዩ። እዚኣ እንታይ ክገብር እየ? ሰለስተ ተደመሮ ሰለስተ ሽዱሽተ፣ ተደመሮ ሰለስተ ትሽዓተ፣ ተደመሮ ሰለስተ 12፣ ተደመሮ ሰለስተ 15፣ ተደመሮ ሰለስተ 18 እንዳገበርኩ ከምዚኣ ገይረ ይፅሕፍ። ንሓሙሽተ ከዓ ከምኣ ገይረ የብላ። ሓሙሽተ ተደመሮ ሓሙሽተ 10፣ ተደመሮ ሓሙሽተ 15፣ ተደመሮ ሓሙሽተ 20፣ ተደመሮ ሓሙሽተ 25 እናገበርኩ ክኸይድ ይኽእል። ስለዚ እንታይ ገብር? ካብዞም ፅሒፈዮም ዘለኹ ቁፅሪ ሓደ ቁፅሪ ዝተራኸቡ ኣለውኒ ዶ ኣብ መንጎ ክልቲኦም ዝብል ይረክብ ማለት እዩ። ስለዚ መን ኣለኒ ኣብዚ? 15 ኣብ መንጎኦም ኣለኒ ማለት እዩ። ስለዚ ነዚኣቶም ክመቕለለይ ዝኽእል ሓደ ቁፅሪ ረኺበ ኣለኹ ማለት እዩ። መን እዩ እሱ? 15። ንቕፅል ናብታ ካልኣይቲ ድማ እንታይ እያ እሳ? ሰለስተ ሓሙሽተን። እዚኣቶም ከዓ ከምዚኣ ጌርና ንመቕሎም ማለት እዩ። ከመይ ጌርና ንመቕሎም ማለት ነዚኣቶም ሓደ ቁፅሪ በዚኣቶም ክምቀል ዝኽእል ንናዲ። መን እዩ እሱ? ሕፅር ዝበለ ከይነውሓና ምእንቲ ሰለስተ ኣለና። ሰለስተ ንሰለስተ ክመቕሎ ዝኽእል ሓዲኦም ንብል። ሓሙሽተ ኣይመቕሎን እዩ ብዘይተረፍ እንታይ ንገብር? ነውርዶ ኣብኡ። ካብዚኣቶም እውን መን እዩ ክምቀል ዝኽእል ዘለና? ሓሙሽተ እዩ ዘለና። ሓሙሽተ ንሓሙሽተ ክመቕሎ ስለ ዝኽእል ማለት እዩ። ሓሙሽተ ከዓ ኣብዚኣ ሓዲኦም ንብል፣ ኣብዚኣ ከዓ ሓደ ስለ ዘየብሎ ሓደ። ከምዚኣ ጌርና ነምፅኦ ማለት እዩ። ነዚኣቶም እንታይ ክንገብር ኢና? ነራብሖም ንክልቲኦም። መን መፂኡ እንደ ኣብዚ? 15። ስለዚ መልስና ልክዕ ኣለና ማለት እዩ። እዚ 15፣ እዚ 15። ከምዚኣ ጌርና ድማ ንረክብ ማለት እዩ መን ክመቕሎም ከም ዝኽእል ነዞም ሰለስተን ሓሙሽተን። ስለዚ እንታይ ንገብር? ኣብዚኣ 15 ኢልና ንፅሕፍ። 15፣ ኣብዚኣ 15 ንገብር። እንታይ ክገብር? 15 ሕጂ ነዚኦም ሰለስተን ንሓሙሽተን ክመቅል እዩ ማለት እዩ። ስለዚ 15 ዝተመቕሎ ንሰለስተ ንብል ሓሙሽተ እዮም እዩ። ሓሙሽተ እንታይ ክንገብር ኢና? ሓሙሽተ ምስ ሸውዓተ ከነራብሖ ኢና። ኣብዚ እንታይ ክመፀለይ? 35 ክመፅእ እዩ ማለት እዩ። ምድማርና ንቕፅል። ተደመሮ ንብል። 15 ንሓሙሽተ ክንመቕሎ ኢና። ከክንደዮም እዩ? ሰለስቲኦም። ሰለስቲኦም ሰለስተ ምስ መን ክራባሕ እዩ? ንሽዱሽተ ክራባሕ እዩ። ሽዱሽተ ተራቢሑ ክንደይ ክህበኒ? 18 ክህበኒ እዩ። ስለዚ ነዚኣቶም ከዓ ይድምሮም ማለት እዩ። 35 ተደመሮ 18 ክንደይ ክመፀልና እዩ? 53 ክመፀልና እዩ። 53 ኣብ ርእሲ 15 ይመፀልና ማለት እዩ። ስለዚ ነዚ እውን እንታይ ክንገብሮ ኢና? ክንመቕሎም ኢና ማለት እዩ። 53 ንክንደይ ክንመቕሎ ኢና? ን15 ክንመቕሎ ኢና ማለት እዩ። ስለዚ ክንደይ ክህበና እዩ እዚ? ሰሰለስቲኦምን ንብል። ሰሰለስቲኦምን 8 ኣብ ርእሲ 15 ኢልና ድማ መልስና ንረክብ። ስለዚ ኣብዚ ከ እንታይ ኢና ንገብር? መልሲ ኩሉ ግዜ ኣብዚ እንታይ ንገብር ኣለና? ሕውስዋስ ጉዚ ቀይርና ንረክብ ኣለና ማለት እዩ። ስለዚ እታ ካልኣይቲ ትምህርትና ድማ ነዚኣ ትመስል። ሕራይ፣ ናብ ሳልሳይ ትምህርትና ንቐጽል። ሕራይ፣ ናብ ሳልሳይ ትምህርትና ክንከይድና፣ እሱ እንታይ ዝብል? ሕውስዋስ ጉዚ እያ ትብል እሳ ማለት እዩ። ስለዚ ሕውስዋስ ጉዚ ማለት ምሉእ ቁጽሪ ምስቶም ጉዚ ኮይኑ ግን ምሉእ ቁጽሪ ዘለዎም ቁጽርታት ክኾኑ ከለዉ እንታይ ንብሎም? ሕውስዋስ ጉዚ ንብሎም። ነዚኣቶም ግን እንታይ ኢና ክንገብር ንቕድም? ምሉእ ቁጽሪ ስለ ዘለና ነዚኣቶም ናብ ዘይግቡእ ጉዚ ክንቅይሮም ኢና። ክንቅይሮም ከለና ከመይ ጌርና ኢና ንቕይሮም ዝብል ቀዳማይ ትምህርቲ ክንመሃር ይግባኣና። እንታይ ኢና ንገብር? ክልተ ምሉእን ኣብዚኣ እንታይ ኣላትና? ክልተ ምሉእን ሰለስተ ኣብ ርእሲ ኣርባዕተን ተደመሮ ሰለስተ ምሉእን ኣርባዕተ ኣብ ርእሲ ሽዱሽተን ትብለና ኣላ። ሕጂ ነዚኣ እንታይ ክንገብር ኢና? ነዘን ክልተ ምሉእን ሰለስተ ኣብ ርእሲ ኣርባዕተን እንታይ ክንገብራ ኢና? ናብ ዘይግቡእ ጉዚ ክንቅይራ ኢና ንቕድም። ልክዕ ነዚኣ ከዓ ከምኣ ንገብር ማለት እዩ። ነዚኣ ከመይ ንገብራ? ኣርባዕተ ዝረብሖ ሰለስተ ተደመሮ ሰለስተ ኢና ንብል ማለት እዩ። ስለዚ ኣርባዕተ ዝረብሖ ክልተ ተደመሮ ሰለስተ ንብል። ኣርባዕተ ዝረብሖ ክልተ ተደመሮ ሰለስተ። ሕጂ ኣርባዕተ ዝረብሖ ክልተ ክንደይ እዩ? ሸሞንተ። ተደመሮ ሰለስተ 11። 11 ኣብ ርእሲ ክንደይ? ኣብ ርእሲ ኣርባዕተ ይብል። ተደመሮ ሽዱሽተ ዝረብሖ ሰለስተ። ኣብዚኣ ድማ ተደመሮ ኣርባዕተ ይብል። ስለዚ ሽዱሽተ ዝረብሖ ሰለስተ 18፣ ተደመሮ ኣርባዕተ 22፣ 22 ኣብ ርእሲ ሽዱሽተ ይገብራ ከምዚኣ ገይረ ማለት እዩ። ስለዚ እዚኣ እንታይ ረኺበ ኣለኹ ሕጂ? ነዞም ሕውስዋስ ጉዚ ዝነበሩ እንታይ ቀይረዮም ኣለኹ? ዘይግቡእ ጉዚ ቀይረዮም ኣለኹ። ዘይግቡእ ጉዚ እንታይ ማለት ኢልና ኢና? ላዕለዋይ ቁፅሪ ካብ ታሕተዋይ ቁፅሪ ዝዓቢ ክኸውን ከሎ ዘይግቡእ ጉዚ ኢልና ንፅውዖ ማለት እዩ። ስለዚ ልክዕ እዚኣ እውን ከምታ ዓንተወይ ገይርና ዝረኸብናያ ኢና ክንረክብ። እንታይ ኣሳ ንኣርባዕተን ንሽዱሽተን ሓደ ቁፅሪ ክመቕሎም ዝኽእል ነናዲ ማለት እዩ። ስለዚ ንኣብነት ሕጂ እዚኣ እንታይ ክንገብር ኢና? ግዜ ከይትነውሓና ሓደ ቁፅሪ ከነናዲ ኢና። ንክልቲኦም ክመቕሎም ዝኽእል ዝነኣሰ ቁፅሪ መን ኣለና? ኣብዚ 12 ንብል። 12 ንክልቲኦም ክመቕለልና ይኽእል እዩ። ሕጂ ንቕፅል ስራሕና ማለት እዩ። 12 ዝተመቕሎ ንኣርባዕተ ንብል። ከክንደዮም ክኸውን እዩ? ሰሰለስቲኦም። ሰለስተ ከ ምስ መን ከነራብሖ ኢና ኣብዚኣ ኢልና? ኩሉ ግዜ ማለት እዩ ምስ 11። ስለዚ 33 ንብል። ተደመሮ ንገብር ኣብዚኣ። 12 ከዓ ንሽዱሽተ ንመቕሎ። ከክንደዮም ክኸውን እዩ? ከክልቲኦም። ክልተ ኸ ምስ መን ኢና ነራብሖ ኩሉ ግዜ? ምስ 22። ኣብዚኣ ክንደይ ክበኒ እዩ? 44 ክበኒ እዩ ማለት እዩ። ስለዚ እንታይ ንገብር? ስራሕና ንቕፅል። 33 ተደመሮ 44 ንብል። ኣብዚ ክንደይ ክበና እዩ? 77 ክህበና እዩ ማለት እዩ። ስለዚ ኣብ ርእሲ ክንደይ? ኣብ ርእሲ 12። እዚ እውን ዘይግቡእ ጉዚ ኣሎ። እንታይ ንገብር? ነዚ እውን ንመቕሎ ነፋኽሶ ማለት እዩ። ስለዚ እዚ ክንደይ ክበኒ እዩ? 77 ዝተመቕሎ ን12 ተዳ ኢለ ሸሽዱሽቲኦምን ክንብል ኢና። ሽዱሽተ ሙሉእን ሓሙሽተ ኣብ ርእሲ 12ን ንብል ማለት እዩ። ስለዚ ከምዚኣ ጌርና ውፅኢትና ንረክብ። ስለዚ ቁሩብ ተረዲእኩምን በርሂልኩምን ክኸውን ተስፋ ይገብር። ስለ ምክትታልኩም ኣዝየ የመስግን። ናይ ዝመጽእ ተኸታተልተይ ክትኮኑ ድማ ብኽብሪ ይዕድመኩም። ብዝተረፈ ሰላም ወሰናይ ይግበረልና። ብሩኽ መዓልቲ፣ ሰሰናይ። ቻው።